ጉዕዞና ከቢድን ጸልማትን ግን ከኣ ብመከራ ጥራሕ ዝተኸበብና መስለና እንድሕር ኣሎ ባህ ይበለና። ብኸመይ? ስለዚ ኣብዚ ጉዕዞ እዚ ጸልማትን ከቢድን ብመከራ ጥራሕ ከም ዝተኸበብና ስምዓና እንድሕር ሃልዩ፣ ብኸመይ ካብዚ ሽግር እዚ ንወፅእ? ብኸመይ ከ ጸላውን ዋጋ ዘለዎ ሰብን እሱ ጥራሕ ዘይኮነ ከዓ ሓጋዚ ከመይ ጌርና ንኸውን እዩ? እዚአን ክርኢ ስለ ዝኾንና ተኸታተሉኒ። ሰላምታ ግን ኣይረሳዕኩም ዘለኹ ክቡራት ቤተሰብ። በዚ ኣጋጣሚ እዚ ደስ እንዳበለና የቐኒልና። ምክትታልኩም ንፈትዎ ኣለና። ንሕቶኹም ንርእይቶኹም ከዓኒ ኣብ ኮመንት ጸሓፉልና። ካብዚ ብምቕጻል ሳብስክራይብ ግበሩ። እታ ናይ ደወል ምልክት ጥውቕ እንድሕር ኣቢልኩማ፣ ላይክ እንድሕር ጌርኩም ከዓኒ ዩቲብ ባዕሉ ናብ ብዙሓት ቤተሰብ ሰዶ እዩ። እሱ ጥራሕ ከይኮነ ከዓኒ ሼር እንድሕር ጌርኩሞ መቕረብ ፈተውቲ ክከታተልዎ ክጅምሩ እዮም። ህይወቶም ከዓ ገለ ነገር ክጠቕሞም ማለት እዩ። ስለዚ እዚአን ምግባር ኣይንረስዕ። ከም ዘይትርስዑ እኳ ኣልማዝ ወይ ከዓ ዳይመንድ ክበሃል ሰሚዕኩም ኣለኹም። ረሳሕን ከም ጸጸር ዘየብህግ ንኽትርእዮ ምዃኑ ንፈልጥ ዲና? ማለት ጸጸር ብዙሕ ግዜ ንርእዮ ስለ ዝኾንና ኣየብህገናን እዩ። እዚ ዳይመንድ ወይ ከዓ እዚ ኣልማዝ ከዓኒ ከምኡ ከም ምዃኑ ትፈልጡ ኣለኹም ዲኹም? ትፈልጡ እንድሕር ሃሊኹም ኣብ ኮመንት ጸሓፉ ኢኹም። ክጽበየኩም እየ። ሕራይ። ሕጂ እምበኣር ሰለስተ ኣዝየን ኣገደስቲ መንገድታት ክንምልከት ኢና። እሰን ከዓኒ ምክትታል ብጽሞና ተጸበዩኒ ኢኹም። እታ ቀዳመይቲ ህይወት ጽልምት ክትብለካ ትኽእል እያ። ብርሃን ዘይትርእየላ፣ ጩራ ዘይትረኽበላ፣ ኣዝዩ በቃ ኣብ ድቕድቕ ጸላም ዝኣትኻ ክመስለካ ክእል እዩ። እዚ ማለት ግን ብርሃን የብልካን ማለት ኣይኮነን፣ ኣይትረክብን ኢኻ ማለት ኣይኮነን፣ ኣይትዕወትን ኢኻ ማለት ኣይኮነን። እንታይ ደኣ ናብ ሓደ ነገር ክንምልከት ኢና። እዚ ዳይመንድ እዚ ወይ ከዓ እዚ ኣልማዝ እዚ 200 ኪሎ ሜትር ንታሕቲ ተፋሒሩ ዝርከብ ነገር እዩ። 200 ኪሎ ሜትር ክንብል ከለና ማዕረ ክንደይ ዕምቆቱ ረእይዎ። ከም ዘለኹ ከመይ ጌርካ ትሓስቦ? ንርኣዮ እሞ ንመልከት እሞ ብርሃን ጩራ ገለ ኣለዎ ኢልና ንሓስብ የብሉን። ግን ካብ 200 ኪሎ ሜትር እዩ ዝወፅእ። ናትና ከዓኒ ጩራ ብርሃን ይረኣየና እንተዘየለ፣ ድቕድቕ ጸላም ዝኣተና እንተመሲሉና፣ ሽግራትና ዝበዝሑና እንተመሲሉና፣ ተደራሪቦምና መከራና በዝሓና መስለና እንድሕር ሃልዩ፣ እስኪ ንዳይመንድ ንዘክር። እሱ ጥራሕ ዘይኮነ ከዓኒ ሓደ ነገር ክነግረኩም። ኢሎን ማስክ ንርኣዮ። ክሳዕ መወዳእታ በፂሑ ነይሩ እዩ። ግን ካብ መወዳእታ ተስፋ ይቆረፀን ናይ መወዳእታ ብምፍታኑ ቀዳማይ ናይ ዓለምና ሃብታም ኣሎ። ከምኡ እውን ጀፍ ቤዞስ፣ እሱ ጥራሕ ዘይኮነ ቢንያም ግርማይ፣ እቲ ሓበን ኣፍሪቃ ዝኾነ ኮርሳተረ፣ ሓደ ኣብ ቦላቲስታ ዝተዓወተ እንድሕር ሃልዩና ቢንያም ግርማይ እዩ። እዚ መከራ እዚ፣ እዚ ብድሆ እዚ ካብ ምውዳቕ ካብ ኩሉ ተሲኡ እዩ ግን ናብዚ ንዓወት እዚ ክበፅሕ ዝኸኣለ። ፈተናታቱ ሪኢኹሞ ኣለኹም። ስለዚ ጸልማት ክመስለካ ከሎ፣ ደቂ ጋንታ ሓገዝቲ የብለይን ክትብል ከለኻ፣ ኣዚኻ ትስራሕን ትብርትዕን ኣለኻ። ከም ቢንያም ግርማይ ድማ በሎኽ ኢልካ ከም ትወፅእን ከም ትዕወትን ርግጸኛ እየ። ካልኣይቲ ኣዝዩ በቃ በዚ ትኸይድ ሽግራትካ፣ ብሽግራትካ ዝጻረፉ፣ ንሽግራትካ እንዳረኣዩ ዘነኣእሱኻ፣ ዘዋርዱኻ ሰባት፣ ቤተሰብ፣ ኣዕሩኽ፣ መሓዙት፣ መሳርሕቲ፣ መማህርቲ ክህልዉኻ ክእሉ እዮም። ብኡስ ብዝኸድካዮ በቃ በቲ ዘረባ ናቶም ጥራሕ ኣዝዩ ሙቐት ክስምዓካ ክእል እዩ፣ ኣዝዩ ከብደካ ክእል እዩ። ግን እዚ እውን የሐጉስካ፣ ባህ የብልካ። ምኽንያቱ እዞም ሰባት እዚኦም ንዓኻ እንታይ እዮም ዝገብሩልካ ዘለዉ? ካብኡ ሓፍ ኢልካ ወፂኻ ክትዕወት ከም ዘለካ መንገዲ ይህቡኻ ኣለዉ። እሱ ስለ ዝኾነ እዩ። በዚ ኣጋጣሚ ናይ ዳይመንድ ካልኣይ ኣዝዩ ጽቡቕ ነገሩ ክሕብረኩም እየ። ኣብ 1300 ዲግሪ ሴንቲግሬድ ብኡ ዝኣክል ሙቐት እዩ ዳይመንድ ዳይመንድ ክኸውን ዝኽእል። ኣዝዩ ኣንጸባራቒ፣ ኣዝዩ ተሪር ክገብሮ ዝኽእል በዚ ሙቐት እዩ። መኣስ እሱ ጥራይ ኣይኮነን። ሳልሳይ ነጥቢ ክንምልከት ኢና። ጸቕጢ ኣለዎ ኣዝዩ። 60 ኪሎ ባር ዝበሃል ጸቕጢ። በዚ ናትና ኩነታት ክንሪኦ እንድሕር ኮይንና 50,000 ካብዚ ናይ መሬት ጸቕጢ ዝብርትዕ ማለት እዩ። ክንድኡ ክትጻወር ትኽእል ዶ? ክንድኡ ክትጻወር ትኽእል ዶ? እስኪ ንርኣዮ፣ እስኪ ንመልከት። እስኪ ርግጸኛ እየ ኣይክእልን እየ፣ ኣይክእልን እየ ትብሉኒ ከም ዘለኹም እወ እፈልጥ። ግን ብጣዕሚ ካብ ቤተሰብካ፣ ካብ ኣዕሩኽካ፣ ካብ መቕርብካ፣ ካብ መማህርትኻ፣ መሳርሕትኻ ጸቕጢ ክበዝሓካ እዩ። ኣበይ ክትበጽሕ ኢኻ፣ ክንርእየካ ኢና እንዳበሉ፣ እንዳጸረፉ፣ እንዳተዋረሰዩ ጸቕጢ ብዚሖምልካ። እንታይ ኣለካ? ትኸይድ የለቅሑኻ፣ ትኸይድ ተዘይመለስካዮ፣ ትኸይድ እዚ ተዘይገበርካዮ እንዳበሉ ጸቕጢ የብዝሑልካ ህልው ምዃኖም ርግጸኛ እየ። ይህልው ምዃነን ርግጸኛ እየ። ዘይትምርዓዊ ጉዳይ ተመርዒኺ ውላድኪ ጌርኪ እስኺ ሓደ ዓቢ ነገር ዘይትገብሪ እንዳበላ የባጭዋልካ ህልዋ እየን። ስድራኻ እንታይ ግበር፣ ንዓ ደኣ ውጻእ ደኣ፣ ከምዚ ዘይገበርካ፣ እዚ ዘይኮንካ፣ ካብ መዛኑኻ ትሒትካ እንዳበሉ እንታይ ይገብሩኻ ኮን እዮም? የነኣእሱኻ ኮን እዮም። ካብ ራእይኻ ጸቕጢ የብዝሑልካ ኮን እዮም። ነዞም ኩሎም ጸቕጢ ክመጸካ ከሎ ግን እስኻ ኣብ ራእይኻ፣ ኣብቲ ሸቶ ናትካ፣ ኣብቲ ዕላማ ናትካ ክትጓዓዝ ከለኻ በሎኽ ኮይንካ ምውጻኻ ኣይተርፈካን እዩ። እሱ ስለ ዝኾነ እዩ ከኣ ካብዚ 60 ኪሎ ባር ዝኸውን በሎኽ ኢሉ ወጺኡ ተባሃጊ፣ ኣዝዩ ደስ ዘብል፣ ክቡር፣ ኣብ ውሑዳት ሰባት ዝርከብ ዳይመንድ ኣብ ውሑዳት ሰባት ትረክብ። እስኻ፣ እስኺ፣ ኣነ፣ ንሕና ከኣኒ ኣዝዩ ህይወት ይኸብደና፣ ይመረና፣ ይጨንቀና እንድሕር ሃልዩ፣ በሎኽ ኢልና ክንወጽእ ኢና። ኣዝዩ ጸልማት ዝኣተና ይመስለና ኸውን። ኣዝዩ በቃ ኣብ ሙቐት ዝተለብለብና ክመስለና ክእል። ግን ጸቕጢ እውን ይበዝሓና እዩ። ጸቕጢ ዓርኪ መሓዛ፣ ጸቕጢ ቤተሰብ፣ ጸቕጢ መሳርሕቲ፣ ጸቕጢ መማህርቲ። ግን ካብዚ ነገር እዚ ክትወጽእ ከለኻ ተባሃጊ፣ ግን ከኣ ዘይተረካቢ፣ ተባሃግን ዘይተረካብን፣ ክቡርን ኣብ ውሑዳት ሰባት ትርከብን ማለት እዩ። ቢንያም ግርማይ ዝኾነ ሰብ ከይዱ ሕጂ ክረኽቦ ክእል እዩ። ዝረኽብዎ ክቡራት ሰባት ጥራሕ እዮም ክረኽብዎ ዝኽእሉ። ኢሎን ማስክ ተሪእናዮ እሱ እዩ። ጀፍ ቤዞስ ተሪእናዮ እሱ እዩ። ኣብዚ ነገር እዚ መከራ ክበዝሓካ ከሎ፣ ሽግር ክበዝሓካ ከሎ፣ ክደራረበካ ከሎ፣ ባህ ይበልካ ዝበልኩ፣ ባህ ይበልክ ዝበልኩ በዚ ምኽንያት እዩ። እሱ ስለ ዝኾነ እዩ። እዚ መከራ እዚ ምስ ዘረባ፣ ምስ ኩሉ ነገር ተደራሪቡ ኢድካ ክትህብ እንድሕር ገይርካ ግን ምርጫኻ ሕልው እዩ። እቲ ምርጫ ግን ናበይ የምርሓካ ክንምልከት ኢና። እሱ ከኣኒ ፈሓም እዩ። ምኽንያቱ ፈሓም ብካርበን ዝቖመ እዩ። ዳይመንድ እውን ብካርበን ዝቖመ እዩ። ግን ፈሓም ኣብ ንእሽተይ ሓመድ ጌርካ ኢኻ ፈሓም ትፈጥሮ። ካርበን ከኣኒ ኣብ ኣዝዩ ታሕቲ፣ ኣብ ኣዝዩ ሙቐት፣ ኣብ ኣዝዩ ጸቕጢ ዘለዎ ቦታ ስለ ዝፍጠር እዩ ዳይመንድ ዝኾነ። ስለዚ ኣዚኻ ቀልጢፍካ ኢድካ ክትህብ ድልው እንድሕር ሃሊኻ ሓወይ፣ ንእሽተይ ሰጎም፣ ተጓዓዝ፣ ተጸመም፣ ተጻወር። ካብኡ ግን ዘይትርከብ ተባሃጊ፣ ኣዝዩ ባህ ዘብል ክቡር ሰብ፣ ክብርቲ ሰብ ክትኮኒ ኢኺ። ኣዚኻ ንዓለምና ኣድላዪ ድማ ክትከውን ክትኮኒ ኢኺ። ስለዚ ንጓዓዝ፣ ንኺድ፣ ንብጻሕ። እዚ ቪድዮ እዚ እንድሕር ፈቲኹሞ ሳብስክራይብ ምግባር፣ እታ ናይ ደወል ምልክት ጥውቕ እንድሕር ኣቢልኩማ መደባትና ቀዲሙ ናባኹም ክበጽሕ እዩ። ላይክ እንድሕር ጌርኩም ዩቲዩብ ባዕሉ ናብ ብዙሕ ሰብ ክልእኸልና እዩ ማለት እዩ። ማስ እሱ ጥራይ ናብ መቕርብ ቤተሰብ ከኣኒ ሼር እንድሕር ጌርኩማ ተኻፈልቲ ተጨኒቖም መሪርዎም ህይወት ጽልምት ዝበለቶም ክመስሎም ይኽእል እዩ። ካብዚ ፕሮግራም እዚ ወሲዶም ሪኦም ግን ህይወቶም ተስፋ ከም ዘለዎ፣ እዚ ሽግር እዚ ዝሓሹ ሰባት፣ ዝበለጹ ሰባት ዘይርከቡን ክቡራትን ከም ዝገብሮም ክርድኡ እዮም። ህይወትናን ህይወቶምን ክንልውጥ እንድሕር ኮይንና ሼር ብምግባር ንዕኦም እውን ንሓግዞም። ብሓባር እንታይ ንግበር? ንላዕሊ ንውፃእ። ዘይተረከብቲ ንኹን። ክቡራት ቤተሰብ፣ የቐንየለይ።